سلام سلام كرة تخاتلت كما يوعدكم السلام ديكم أنا لكم لكن مسجن ماركس لما أنتي بفليز لما دوي مسكم ليهو دسكو لكم لما تصفى جبر مالتيو إنه لما أنتي بك خالي نجار يحزم تاني أخو تأيكون كم تجرش سمعكم لايك جورو بيت سوي لكم لا سابسكرايب نقولهم ቤተሰብ ሁኑ ማለት እዩ ሎማዓንቲ አም ዝትርእና ኣለኹም ዓብይ ነገር ወይ ከዓ ፍልይ ዝበለ ነገር ኢና ሎማዓንቲ እንታይ ምኳኑ ግን ኣይትሸክሉ ብቻ ካብ መጨረሻ ሰሚዕኹም ላይክ ኦኬ እንታይ እዩ ዝግብጃ እዚ ስራሕ እንታይ እዩ መርዓ ድዩ መርዓ ዶ ብፀመሎ እዩ ሕፀ ዶ ብፀመሎ እዩ ገለ ከይትብላ أستوعب لبيلهم كما جرش سمعوا مالتي أظني حفتي أرت أن لا تأجت الله جزعت الله إنها لو ما أنتي بتعمي دس اللي يوعلو كاوجين أو تصمد حس الليو أو تصمد همزي شنقلنا الليو تصمد مرعى الليو قالت كيتبلا ببعدو التفالي بهالي سلازلو نالو ما أنتي مدبت أيكون حيث كونيو جن تخكل صام للدتين يا خزي صام للدت الحمد لله كل سيف اللتيو حيث تلمين خاك أو الشت بهالتلو الشت هو لو مع بيتيش مقلتات نعدي ويخان جزاتيو بلي عم صوتيو من كهديو أرهق أره شن دحرح لبهاللو مالتيو أوكي تحنت حفتنا وكان كي جت أتكبر له تحفر له كي تقرط أجين حفت ياتري والهم كما يتألم تسرح لا مالتي تبغى تجين جزا يكون يعد ولديو مزتري والهم تحنت رز تسرح تحنتي اللي تعوزي اللي تعرفها ما يزفزفاني أدني تقلتها تحنت برشين تسرح لا بطعم دس بهالمعلتنا فلي زالت معلتي يا لما أنت مالتي لما أنتي يا يسرح له يبلن بي صباح يوم كبلو هذا مشت مزجرنا سراريحنا حاديرنا صباح بقعوي نجرني يبلا لا صباح طريقهم أدنى كنور يب بنتن بصام بزح ايتلمدي جين هتريقوا لهم صاحب برشين يسرح له ترجعنا تلمد أيو أو صوم حتى الشتاء هلي تنحما كاو بلي أمسات يوم يخدم ما بلي أمسات يوم يخدو تصوم مسوسة وعسارة مسوسة كلنا جري جبر مالتي لنا تحس أخانا منيو مرعى كما أزيو كلنا جر أسألي يكوننا كسبقاس تراجعهم سمعوا مالتيو أنا وين اللي هي مساعتني يسرح له حدا إيدي لا أرد حدا إيدي حلا حبارة يلركب جن عد خنا تستوسات خنا إيه خنا سدت خين خازنا جت أرزي سرح تريت اللي هات حو من داد تناجت أرد إيش قالت برد ستيت علمو تايو من قرقرات علمو قالت لا تقول إيه خنا جت أرهم يوتش سلال سرح مالتيو أقعد دك كتما زي اللي تفلتت هالي كنت برد استمت اللامت براد لك أهم نايت شيزي نفهم صعدايو زي أوتش من درهم صغير خال سراح بتعمي اللي تسلم تسلمو وين تايل أيو قلاي تلاي لأي قطامي إنها أسكي عمل الدتات أسكي روحس جمع خطولنا أيهم كورات حواتي زيجي ناي حزة نورمالي ولا برشنا مبالي أم كهدو نورمالي بقى عقمو يزقبر ببلو نجر خرعيو بقى خالي نجر كبر لي خانس عقمو غيرو كحلف مساليو هاليتيه تريد اللي خلنا يقطر من دد خاغير خنا سلط برشن خسرح خمس غيرها تقهروا بطعمي قرنيرو أبزن قهري لا سحانكو
ከምዚ ኣገረ ይሕብረለን ኣለኹ ካልኦት እውን ኣለዋ ብቲ ጎኦን መጎጎ ይጋግራ ኣለዋ ጎኦን ልጫ ይሰርሓ ኣለዋ ጎኦን ሩዝ ይሰርሓ ኣለዋ ጎኦን ስልሲ ይሰርሓ ኣለዋ መዓት እዩ በቃ ብዙሕ ዓይነት ፀብሒ እኒኦ ባይዘወይ ትሪእዎ ኣለኹም ገጠር ደስ በሃለት እያ ናፍቲ ትብላ በቃ ኖ ናይ ሎማዓንቲ ኣጋምሸት ሎማዓንቲ ዓርቢ ማለት እዩ ኣጋምሸት ሙሺ እዩ ደጊም ፀሓይ እናፀደቐት እያ ንፅባሕ ዝግጅት ማለት እዩ ፅባሕ ቀዳም ደሞ በቃ ፍልይ ዝበለ ዝግጅት ካብዚ ዝበለፀ ዝግጅት ንእሽተይ ክትርእኹም በሊዖም ሰትዮም ንክኸዱ ሰራሪሕና ንሓድር ኣለና ማለት እዩ ፀብሒ ብርሽን ከዓ ኳዕ ትብላ ካብኡ ድሞ እንኳዕ ደስ በለኪ እንታይ እዩ ናመን እዩ ሕፀ ድዩ ገለ ፅባሕ ቀዳም ብልበለ ፀብራህርህ ከብለልኩም እየ ኦኬ ንሎማዓንቲ ግን ያው ንሎማዓንቲ ዓርቢ ከምዚ ጌርናላ ኣሰራርሕና ኣምሺና ካድሕር ሰዓት እስኪ ንቶም ተኸታተልተይ ከካፍሎም ኢለ እየ እዚ ከዓ እንትን ኣሎ ማለት ሽንጉርቲ ልስልሲ እናተቀራረበ እዩ እናበሰለ እቲ ከዓ በቃ በቢዓይነቱ እዩ ባይዘወይ ፆም ስለ ዝኾነ ብዙሕ ዓይነት ይስራሕ ኣለዉ ዝለኒ ሓፍተይ ካብ ገጠር ናፍቲ ትብላ ትፈልጣ ይኽን እስኪ መን እያ እዛ ቆልዓ ሓዚና ናፍቲ ትብላ መሸት ናበለት ናፍቲ ትብላ ሲ እስኪ ስማ ፀሓፋ ትፈልጣ ደቂ ዓደይ እዚኣ መቸም ደይፈልጥ ሰብ የለይ ሰሓቂት ተጫዋቲት ፍልጥቲ እያ ማለት እዩ ደቂ ዓድና ዝኾንከን ደቂ ዓድ 3 ደቂ ሽጣ ደቂ ራንዳ ገጣም ራንዳ ኮይ ትፈልጣ ደቂ ላዕላ ሽጣ ዝኾንከን ግን ትፈልጣ ይኽን ማለት እዩ ታደርሃለው እዚ ትሕግዘና ኣላ ኣይ ንዓድና ንረና ገጠር ባይዘወይ ኣብ ገጠርና ንሕልፈልና ዓዲ ቦና ማለት እዩ ኣብዚ ለበቃ ሓደ ግዛ ናተባህለ እዩ ኮነ ክትሓምፃለይ ምናምን ናለታ እያ ኣብዚ ለስልሲ ድያ ሰራሕላ መስለኒ ኣለ ዓይኔ ሰላ ተኸዳና ከዓ በቃ ናይ ስራሕ እዩ ናይ ገጠር ዓድና ጥዑይ ክዳን ሓድሽ ክዳን ጌርካ ይስራሐይ ዋላ ክዳን እናሃለየካ ኣብ ገጠር ቅንጥጥጥጥ ዝበለ ክዳን ጌርካ በቃ ትፈልጦ ይኹን ኣዴታትና ኣሕዋትና ገጠርቲ ኮይነን ዋላ ክዳውንቲ ብዙሕ እናሃለወንስ በቃ እቲ ናይ መሳርሒ ዓንታ ለወፀት ጌርካ እየ ዝስራሕ እናሃለወን ኮ እዩ ኣነስ ብጣዕሚ ዝገርመኒ እና በቃ ሓድሽ ክዳን ጌርካ ሳም ጌርካ ጥዑይ ክዳን ጌርካ ሳም ጌርካ ስራሕ ተረሲሑሲ መኣዝ ክሕፀብ ገለ ስለ ልበሃል እምበ ክዳውንቲ መሊኡ እዩ እና ትርእና ኣለኹም ኣይ ዓድኻ ጥዑም ዓድኻ ፅቡቕ ስደት ዓይኒ ይጥፋእ ኢለ እየ ብስሩ በእውነት ለዊጥና እዩ ግን ትኸምዝታት ምዕበይና ናይ ገጠር ነገራት ገለስ ዓድኻ ከምዚ ጌርካ ፍቲ መረባኻ ኳሳቲርካ ፍቲ ኣዳም ጎጎ ናፍቲ ክትብል ተለካ ዝኾነ ነገር ክህሊ ተለስ ብጣዕሚ መንፈስካ ሕድስ ዝብል ከምተ ኢላ ተዘርግሕላ ክናፋት ዘርግሕላ ተቃሪብ ገዛእ ማለት እያ በቲ ሓደ ገፅለ እንትን ለመጎጎ ኤሌክትሪክ እንጀራ ስለልጋግር ለዋታ ኣብዚ ለተወግዐና ኣላ እዚ ለገፀ ከይተኣቲ ከምዚ ትብላ ኢዳ ንከየ ገፃ ትገብርላ ኣለማት ዓይነ ከይትፍለጥ ከይትረአ ማለት እዩ እና እስኪ ፍልይቲ መዓልቲ ወይ ከዓ ፍልይቲ ቀይና እያና ለምዋና ለለና ፅባሕ ብልፅ ለለት ንሕጎሰላ ወይ ከዓ ዝሕጎሰላ መዓልቲ እያ ክትኮን ኣብዚ ለስልሲ ዝሰርሕላ ረእዩ ስልሲ መዓት ዓይነት እዩ ባይዘወይ ስልሲ ውሒደን ትብል ትኽእሉ ኢኹም ካብ ካሊእ የለ እዩ ውሒዱ ንውስኸሉ ኢልና ኢና ንሰርሕ ኣለና እምበይ ሓደ ገፅ ያለ እዩ ካብኡ ንከይውሕድ ሽንጉርቲ ከቲፈን ስልሲ ወስኻሉ ተቢላ ኣብዚ ለስልሲ ትሰርሕላ ማለት እዩ ተልጫ ገለገና ምስ ወረደ እዩ ልጫ ክስክታት ሩዝ ተሰሪሐሎ እዚ ሰሪሐሎ ልጫ 04 ዓይነት ፀብሒ ኮይኑ ለምቸም ኣብዚ ከዓ ናይ መጎጎ ልጋግራ ቡና ፈሊሕዎን ኣሎ ልዘነ ንሽቲ ማለት እዩ ኣይ ገጠርካ ፅቡቕ ኣብ ገጠር እዩ ና ገጠርካ ጥዑም ናልክ እያ ልፀብሒ ዝሰርሓታ
ልምጎጎ ልጋግራ በቃ ላፍቲ ልላታ ቡና ፍሊሓ ነው ዚ ሓንቲ ማለት እዩ ሓንቲ ዘይተኮና ወይ እስከ ዓዲ ክነስታውስ ኣሕዋተይ ኣይኒኣ ክንደቂ ገጠር ከምዚ ምድርያት ክንወስተር ትረቢልከን ቡና ተፍልሓ ዳምጎጎ ኮይንከን ከምዚ ብሓዊ ሃርሃር ነቢልከን ዝኾነ ፀብሒ ገለ ትሰርሓ ነበርክን ኣሕዋተይ ክንደየናይ ከም ተስታውሳ ዝፈልጥ እዩ ግን ኣጆኽን ዕድመን ጥዕናን እንተሂብካ ኩሉ ይረአ እዩ ንስኻትን ንዓድኽን ኣቲኽን ብሰላም ናብዚ የብቅዕኽን ከመይ ከምቲ ናተይ ይግበረልክን እናበልኩ ኩልክን ናይ ስደት ኣሕዋተይ ንኣና የምስልክን ኩሉ ንሕና ንረኽቦ ኣለና ዓድና ኩሉ ንሪኦ ኣለና ንስኻትን እውን ንክትሪኦ እግዚኣብሔር ኣምላኽ ፍቓድ ይኹን ክቡራት ኣሕዋተይ እዚ ዘረባ ከይበዝሐልኩም ናይ ሎማዓንቲ ቪድዮ እዚ ይመስል ብጣዕሚ ደስ ኢሉኒ ኣሎ ደስ ይበልኩም ላይክ ናገርኩም ንፅባሕ ዓብዪ ዝግጅት ኣሎ ብሃንቆታት ፀቦይና ማለት እዩ ይቕድሖ ኣባ ቡና ዓርከዋ ናበልኩ እዚ ድንጉዮ ነው ዓይነይ ብላ መረሳዕሽ ዓይነን ኣብዚ ናጋገሮ ናመፍልሖ ናሰራሖ ቡና ይቐድሐና ኣለ ማለት እዩ እሰይ ዝዓድኻስ ክንደይ ይጥዕም ስደት ዓይኒ ጥፋ ኢለ እዩ ብትኽክል ማርያምን ዓድኻስ ኩሉ ጥዑም ኣብ ሓመድ ሃረስካ ኩሉ ነገር ጥዑም እዩ